ኣብ ኤርትራ ኣስመራ መንደፈራ ሓደጋ ማኪና ከም ዘጋጠመ ተገሊጹ። ብመሰረት እቲ ወፂኡ ዘሎ ዜና ድማ ብ7 ሚያዝያ ኣብ ሰዓታት ቅድሚ ቀትሪ 66 ተሳፈርቲ ጽዒና ካብ ኣስመራ ናብ መንደፈራ ትጓዓዝ ዝነበረት ቁጽሪ ሰሌዳ ER 3 A 4620 ዝተቐለት ዋንነት ኩባንያ ሓራት ዝኾነት ኣውቶቡስ ምስ ጎቦ ብምግጫዋ ኣብ ሰብን ንብረትን ጉድኣት ከም ዝወረደ ተሓቢሩ። በቲ ኣብ ፍርቂ ጎቦ መንጎዳ ዘጋጠመ ሓደጋ 13 ብኸቢድ 15 ድማ ብፈኩስ ከም ዝተጎድኡ ተገሊጹ ዘሎ ኮይኑ ጉድኣት ዝወረዶም ተሳፈርቲ ከኣ ናብ ሆስፒታል ሓሊበት ኦሮታን መንደፈራን ከም ዝተለኣኹ እውን ተገሊጹ ኣሎ። ጠንቂ ሓደጋ ናይዛ ምስ ጎቦ ተጋጭያ ዘላ ዋንነት ኩባንያ ሓራት ዝኾነት ኣውቶቡስ ብዝምልከት ምርመራታት ይካየድ ምህላው እውን ተሓቢሩ። ኣብቲ ወፂኡ ዘሎ ዜና ኣብቲ ቦታ ሓደጋ ዝተረኽበ ኣዛዚ መደበር ፖሊስ ንኡስ ዞባ ድባርዋ ካፒተን በራኺ ተኽለ ማርያም ኣብ ዝሃቦ ሓበሬታ ኣብቲ ንኡስ ዞባ ኣብ ዝሓለፈ ሰለስተ ኣዋርሕ ብዘጋጠመ 19 ሓደጋታት ትራፊክ ሰለስተ ሰባት ህይወቶም ክስእኑ እንከለዉ ኣብ ንብረት ድማ 1.2 ሚልዮን ናቕፋ ዝግመት ዕንወት ከም ዝወረደ ገሊጹ። ግብጺ እቲ ንኤርትራውያን ስደተኛታት እውን ዘጠቓለለ ኣብታ ሃገር ንዝርከቡ ስደተኛታት ክትህቦ ዝጸንሐት ዕቑባ መሰረት ዝገበረ መንበሪ ፍቓድ ዕድመ ተጠቃምነቱ ካብ 6 ወርሒ ናብ 1 ዓመት ክናዋሕ ውሳነ ወሲዳ። ነዚ ኣመልኪቱ ትካል ስደተኛታት ውድብ ሕቡራት ሃገራት ዘርጊሕዎ ኣብ ዘሎ ጸብጻብ ነቲ ብሚኒስትሪ ውሽጣዊ ጉዳያት ግብጺ ተወሲዱ ዘሎ ዕድመ ዕቑባ መሰረት ዝገበረ መንበሪ ፍቓድ ካብ 6 ወርሒ ናብ 1 ዓመት ናይ ምንዋሕ ውሳነ ብሓጎስ ከም ዝተቐበሎ ይሓቢሩ። ኣብ መግለጺኡ ትካል ስደተኛታት ውድብ ሕቡራት ሃገራት እዚ ኣገዳሲ ስጉምቲ እዩ። ኣብ ግብጽን ዝርከቡ ስደተኛታትን ሓተቲ ዕቑባን ዝያዳ ምርግጋእ ዝፈጥር፣ ምሕደራዊ ጾር ዝንኪ፣ ከምኡውን ተበጻሕነት ኣገደስቲ ኣገልግሎታት ዘመሓይሽ፣ ዕድላት ክንክን ጥዕና ዘዕቢ፣ ኣብ ትምህርትን ደረጃ መነባብሮን ሓድሽ ዕድላት ዝፈጥር፣ ከምኡውን ተበጻሕነት ምስክር ወረቐት ልደት ንምምቻእ ልዑል ኣበርክቶ ክገብር እየ ኢልዎ። ከም ዝፍለጥ ግብጺ ካብ ግጭትን ዝተፈላለየ ካልእ ኩነታትን ዝሃደሙ ስደተኛታትን ሓተቲ ዕቑባን ካብ ነዊሕ እዋናት ሒዛ መዕቆቢት ኮይና እያ ጸኒሓ። ኣብዚ ሕጂ እዋን ከኣ ኣብቲ ሃገር ካብ ሱዳን፣ ሶርያ፣ ኤርትራ፣ ኢትዮጵያ፣ ደቡብ ሱዳን፣ የመንን ሓዊሱ ካብ 61 ሃገራት ዝመጹ ኣስታት 1 ሚልዮን ዝተመዝገቡ ስደተኛታትን ሓተቲ ዕቑባን የእንጊድ ኣላ። መንግስቲ እታ ሃገር ከኣ ንዕድመ ሕጋውነት መንበሪ ፍቓድ ብምንዋሕ ስደተኛታት ሕጋዊ ህላወኦም ብቐሊሉ ክሕልዉ ከም ዝኽእሉ እዩ ገይሩ ዘሎ። እዚ ድማ ኣድላይነት ተደጋጋሚ ምሕዳስን ምስኡ ዝተኣሳሰር ብድሆታትን ከቃልል ምዃኑ ትካል ስደተኛታት ውድብ ሕቡራት ሃገራት ይገልጽ። ብጀካ እቲ ምንዋሕ መንበሪ ፍቓድ፣ ሚኒስትሪ ውሽጣዊ ጉዳያት ግብጺ ብተወሳኺ ኣብ ዓባስያ ካይሮ ኣብ ዝርከብ ቤት ጽሕፈት ኢሚግሬሽን እታ ሃገር ኣብ መዓልቲ ጉዳይ ናይ ኣስታት 1000 ውልቀ ሰባት ክርኢ ተዳልዩ ምህላው እውን ተገሊጹ ኣሎ። ቅድሚ ሕጂ እቲ ቤት ጽሕፈት ኣብ መዓልቲ ጉዳይ 600 ውልቀ ሰባት ጥራይ ክእንግድ ጸኒሑ። ምስቲ ዝተናውሐ ዕድመ ፍቓድ መንበሪ ፍቓድ ተደሚሩ ድማ ናይ ምጽባይ ግዜ ምስ ግዜ ክጎድል ትጽቢት ከም ዝግበር እውን ትካል ስደተኛታት ውድብ ሕቡራት ሃገራት ይገልጽ። ኣብ ግብጺ ንስደተኛታት ሕጋዊ መንበሪ ፍቓድ ኣገዳሲ ኮይኑ፣ ደቆም ኣብ መንግስታዊ ኣብያተ ትምህርቲ ከመዝግቡ የኽእሎም፣ ከምኡውን ምስቲ ሕጂ ተወሲዱ ዘሎ ምንዋሕ ዕድመ መንበሪ ፍቓድ፣ ስደተኛታት መንበሪ ፍቓዶም ክሕድሱ ዝገጥሞም ዝነበረ ናይ ሕጽረት ግዜ ብድሆታት ክፍታሕ ምዃኑ እዩ ዝግለጽ ዘሎ። ትካል ስደተኛታት ውድብ ሕቡራት ሃገራት ከኣ ምስ ሰበ ስልጣን ግብጺ ብቐረባ ብምስራሕ ነዚ ሕጂ ተወሲዱ ዘሎ ውሳነ ስሉጥ ኣተጋግብራ ንኽህልዎ ደገፉ ከበርክት ምዃኑ ዕላዊ ገይሩ ኣሎ። ኣብ ሱዳን ኣብ ዝካየድ ዘሎ ኲናት ሰራዊት ሱዳን ላዕለዋይ ኢድ ብምሓዝ ንሓይልታት ቅልጡፍ ደገፍ ካብ ርእሰ ከተማ እታ ሃገር ካርቱም ሙሉእ ብምሉእ ድሕሪ ምውፅኡ መንግስቲ እታ ሃገር ቀንዲ ቤት ጽሕፈት ሚኒስትሪታቱ ካብታ ግዝያዊት ምምሕዳራዊት ርእሰ ከተማ ኮይና ዝጸንሐት ፖርት ሱዳን ናብ ካርቱም ንምግዓዝ ምድላዋት ጀሚሩ ምህላው ተሓቢሩ። እቲ መስርሕ ከኣ ኣብ ውሽጢ ሽዱሽተ ኣዋርሕ ክዛዘም ትጽቢት ከም ዝግበረሉ ኣልጀዚራ ገሊጻ ኣላ። ኣብ መፋርቕ ወርሒ ሚያዝያ 2023 ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን ውግእ ካብ ዝለዓል ንድሓር ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ዝመርሖ መንግስቲ ሱዳን ካብታ ቀንድን ማእከላይን ቤት ጽሕፈቱ ዝርከባ ርእሰ ከተማ ሱዳን ካርቱም ብምውጻእ ንወደባዊት ከተማ ፖርት ሱዳን እዩ ግዝያዊት ምምሕዳራዊት ርእሰ ከተማ እታ ሃገር ገይርዋ ዝጸንሐ። ሕጂ ግን ሰራዊት ሱዳን ኣብቲ ዝካየድ ዘሎ ኲናት ላዕለዋይ ኢድ ብምሓዙ ከምኡ ድማ ንሓይልታት ቅልጡፍ ደገፍ ዳርጋ ሙሉእ ብምሉእ ካብ ርእሰ ከተማ እታ ሃገር ካርቱም ኣውፂእዎ ብምህላው እዘን ኣብ ፖርት ሱዳን ዝጸንሓ ሚኒስትሪታት መንግስቲ ሱዳን ሱዳን ናብ ካርቱም ክምለሳ እየን ዝሸባሸባ ዘለዋ። እዚ ምምላስ ናይዘን ሚኒስትርታት ግን ምስቲ ኣብ ካርቱም ኣብ ልዕሊ ህንጻታት ሚኒስትርታት ዘጋጠመ ዕንወት ብዝተሓዝ ከባቢ 6 ወርሒ ክወስድ ከም ዝኽእል ሰበስልጣን እታ ሃገር ሓቢሮም ኣለዉ። ኲናት ምስ ጀመረ ብዙሕ ከይጸንሓ ማእከላይ ቤት ጽሕፈተን ናብ ፖርት ሱዳን ዘሰጋገራ ኩለን ሚኒስትርታት መንግስቲ ሱዳን ናብታ ወደባዊት ከተማ ኣብ ዝኣተዋሉ እዋን እታ ከተማ ተሰዲዱ ብዝመጸ ህዝቢ ልዕሊ ዓቐን ብምምላኣ ክራይ ኣባይቲ ከቢሩን ኣብ መነባብሮ ህዝቢ ድማ ከቢድ ጽልዋ ከም ዘምጽአን እዩ ዝግለጽ። ነዚ ንምፍዃስ እዩ ከኣ ሚኒስትርታት መንግስቲ ሱዳን ካብ ፖርት ሱዳን ወጺአን ናብታ ቀንዲ ቤት ጽሕፈተን ዝርከባ ርእሰ ከተማ እታ ሃገር ካርቱም ዝምለሳ ዘለዋ። ብዙሓት ካብ ካርቱም ተሰዲዶም ዝጸንሑ እውን ድሕሪ ምውጻእ ሓይልታት ቅልጡፍ ደገፍ ናብ መረበቶም ክምለሱ ጀሚሮም ምህላዎም ይግለጽ ኣሎ። ንዝሓለፈ 2 ዓመታት ኣንጻር ሰራዊት ሱዳን ክዋጋእ ዝጸንሐ ሓይልታት ቅልጡፍ ደገፍ ዋላ እውን ካብ ርእሰ ከተማ እታ ሃገር ካርቱም ወጺኡ እንተሃለወ፣ ክሳብ ሕጂ ግን ካብታ ርእሰ ከተማ ርሑቕ ኣብ ዘይኮነ ከባቢታት ዓሪዱ ምህላው እዩ ዝፍለጥ። ዝበዝሕ ከምኡ ድማ እቲ ቀንዲ ክፋሉ ግን ናብ ዳርፉር ዝተመልሰ ኮይኑ፣ ኣብዚ እዋን ከኣ ዝበዝሕ ከባቢታት ዳርፉር ተቖጻጺሩ ምህላው ይፍለጥ። ሓደ ካብቶም ናብ ካርቱም ክምለሱ ወሲኖም ዘለዉ ሚኒስትርታት እታ ሃገር ዝኾነ ሚኒስትሪ ውሽጣዊ ጉዳያት ሱዳን፣ ካብ ዝመጽእ ሶኒ ጀሚሩ ማእከላይ ቤት ጽሕፈት ፖሊስ እታ ሃገር ናብ ርእሰ ከተማ እታ ሃገር ካርቱም ክሰጋገር ወሲኑ ምህላው ኣፍሊጡ ኣሎ። ንኒውክለራዊ መደባት ኢራን ብዝምልከት ኣሜሪካን ኢራንን ኣብ ዑማን ሃናጺ ዝኾነ ዝርርብ ከም ዘካየዳ ተገሊጹ። እዚ ክልቲአን ሃገራት ገይረንኦ ዘለዋ ዝርርብ ድማ ድሕሪቲ ትራምፕ ኣብ 2018 ንናይ 2015 ውዕል ምፍራሱ ዝግበር ዘሎ ቀዳማይ ርክብ እዩ። ክልቲአን ሃገራት ነዚ ኣብ ዑማን ዝተኻየደ ርክብ ሃናጺ ከም ዝነበረ ክገልጻ እንከለዋ፣ ካልኣይ ዙርያ ዝርርብ ድማ ዝመጽእ ሰሙን ክካየድ ምዃኑ እውን ተሓቢሩ ኣሎ። ኣሜሪካ ነቲ ርክብ ኣመልኪታ ኣውጺኣቶ ኣብ ዘላ መግለጺ፣ ቀጥታዊ ዝርርባት ውዕል ንምግባር ዝሕግዝ ኣገዳሲ ስጉምቲ እዩ ክትብሎ እንከላ፣ ንመደባት ኒውክለር ኢራን ብዝምልከት ድማ ውዕል ንምግባር ጻዕርታት ክግበር ምዃኑ እውን ገሊጻ ኣላ። ከም ዝዝከር፣ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ነቲ ኣብ ግዜ ምምሕዳር ኦባማ ዝተፈረመ ናይ 2015 ውዕል፣ ኢራን ኒውክለራዊ ኣጽዋራት ካብ ምውናን ኣይዓግትን እዩ ብምባል ኣብ 2018 ኣፍሪስዎ ዝነበረ ኮይኑ፣ ኣብ ልዕሊኣ ከኣ እቲ ዝነበረ እገዳ ብምምላስ ምስታ ሃገር ዝኾነ ውዕል ከይገበረ እዩ ቀዳማይ እብረ ስልጣኑ ተዛዚሙ ብባይደን ተተኪኡ ዝነበረ። ይኹን እምበር ኣብ ግዜ ባይደን እውን ምስ ኢራን ስምምዕ ክግበር ዘይከኣለ ዝነበረ ኮይኑ፣ ሕጂ ድማ ዶናልድ ትራምፕ ካልኣይ እብረ ስልጣኑ ጀሚሩሉ ኣብ ዘሎ ግዜ ምስ ኢራን ሓድሽ ውዕል ንምግባር እዩ ዝዘራረብ ዘሎ። ዶናልድ ትራምፕ ኣብ ዝሓለፈ ቀረባ መዓልታት እቲ ዝግበር ዘሎ ዝርርባት ብዘይ ፍረ እንድሕር ተዛዚሙ ንኢራን ሓደገኛ ውጽኢት ክህልዎ እዩ ኢሉ ኣፈራሪሑ ነይሩ እዩ። ቀንዲ መሓዛ ኣሜሪካን ጸላኢት ኢራንን ዝኾነት እስራኤል ብወገና ንናይ ኢራን ኒውክለራዊ መደባት ቀንዲ ፍታሕ ከም ናይ ሊብያ እቲ ኒውክለራዊ መደባታ ሙሉእ ብምሉእ ምስ ዝፈርስ ጥራይ እዩ ዝብል መርገጺ ሒዛ ከም ዘላን ትራምፕ እውን ነዚ መርገጺ ይድግፎ ምዃኑን እዩ ዝግለጽ። ኢራን ግን ኒውክለራዊ መደባታ ሙሉእ ብምሉእ ከተዕንዎ መደብ ከም ዘይብላ ብተደጋጋሚ ትሕብር እያ። ንሳ ከም እትገልጾ ኒውክለራዊ መደባታ ንሰላማዊ መዓላ እምበር ነጽዋራት ከም ዘይኮነን ኣብ ዝኾነ ይኹን እዋን ኣብ ትሕቲ ዝኾነ ይኹን ኩነታት ከኣ ከተፍርሶ መደብ ከም ዘይብላ እያ እትገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።